ክቡራት ተዓዘብቲ፣ ሳይዳ እንሀት መጺኣ ኣላ። እዛ መደብ እዚኣ ከምቲ ኩሉ ግዜ ትከታተልዋ ኣብ ደቂ ኣንስትዮ፣ ኣብ ታሪኽ ደቂ ኣንስትዮ ኣተኲራ እያ እትቐርብ። እንደገና ሶኒ እውን ትድገም እያ። መዘኻኸሪ። ኣልጋነሽ ገብሩ፣ ገዲም ተጋዳሊት ኣልጋነሽ፣ ብዕንሹ ኢኺ ትፍለጢ፣ ዕንሹ ተመለቆኒ ምናልባት። ኣብ ጻዕዳ ክርስትያን ኣሶሲየት ነርስ ኣለኺ። ራይ፣ ብዛዕባኡ መወዳእታ ክንዛረብ። 77 ኢኺ ተሰሊፍኪ፣ ክሳብ ናጽነት ከኣ ሓይልታት ኔርኪ። እስኺ ኸ እስኪ ከመይ ተዕልልና? ከመይ ነይሩ ናብራ ድፋዕ? ህይወትኪ ኣብ ሓይልታት ከመይ ነይሩ ትብሊ? ናትኪ ይኹን ተራ ካልኦት ደቂ ኣንስትዮ ከኣ ክንፈልጥ። ኣነ ካብ መጀመርያ ታዕሊም ምስ ኣብርሃ ጽዮን ኳዳራ ብሓንሳእ ኢና ኣብቲ ምስላፍ፣ ዋላ ኣብቲ ታዕሊም ብሓንሳእ ኢና ተዓሊምና። መጀመርያ ካብ ክፍሊ ታዕሊም ንሓይልታት እየ ተመዲበ፣ እንዳ 4፣ 4-2። 4-2 ኣብ በለዛ እያ ጸኒሓትኒ። ኣብ በለዛ ክትጸንሓና ከላ፣ ሕጂ እቲ ታሪኽ ክንትንትኖ ደሊና ዘለና ተራ ደቂ ኣንስትዮ ጥራይ እዩ። ብዛዕባ ደቂ ተባዕትዮ ክንገልጽ ተኾይና ቁሙጥ እዩ ማለት እዩ እዚ። ሕጂ ኣነ ንታዕሊም ወዲኤ ናብ እንዳ 4-2 ምስ ኣተኹ፣ 4-2 22፣ ክልተ ደቂ ኣንስትዮ እየን ጸኒሐና ነብኡ። እዘን ደቂ ኣንስትዮ እዚአን እታ ሓንቲ ቅድስቲ ጋይም ትበሃል፣ ሓያል፣ ቅርጺ ናይ ወዲ ዘለዋ፣ ወዲ ወዲ ኮይኑ ዘይስምዓ፣ ኲናት ኲናት ኮይኑ ዘይስምዓ፣ ብስርዓት ትነጥር ትሃልል፣ ከምዚ በቃ ትጋልብ ዓይነት ጓል ኣንስተይቲ እያ ጸኒሓትና። ሕጂ ንሕና ግን ኣብቲ ዕድመ እቲ ኣነ ኣዝየ ንእሽቶ እየ ነይረ። እዚ ተኣተና ኣብቲ ድፋዕ ደብዳብ ጽዑቕ ገለ ጸኒሕና። ኣብ ደገ ኣስመራ እዩ፣ በለዛ እዩ። እቲ ደብዳብ ንመጀመርያ ግዜ ብጣዕሚ እዩ ዘሰንብደካ። ምስቲ ዝነበረና ንእስነትን ምስቲ ሓደሽቲ ምዃንናን። ደሓር ከም ፍልይቲ ጓል ኣንስተይቲ፣ ዎ ኣዋልድ መጺኽና ንኣሕዋትና። ጽቡቕ፣ ኣጆኽን። ዋላ ሓንቲ የለን፣ ሽግር የለን፣ በርትዓ ጥራይ። ገለ ኢላ ሰለስተ ኣዋልድ ኢና፣ ክልተ ዲና፣ ክልተ ኣዋልድ ኢና መጺና፣ ኣብተን ክልተ ጋንታ ተመዲብና ማለት እዩ። ኣኽበረት ሽማ ምሳይ መጺኣ ኣላ ከማን ኣኽበረት። በቃ እቲ ትብዓታ ቅድስቲ ጋይምሲ፣ ነቲ ዝጸንሐ ኣብ ከብድኻስ ትብዓት ወሲኻትና። ዋእ፣ ከምዚኣ ክንከውን ዲና ንሕናስ ንብል ነርና። ደሓር ተረኣኻያ ኣዝያ ብርትዕቲ፣ ነቶም ደቂ ተባዕትዮ ከማን ትመርሖም ምክትል መራሒ መስርዕ እያ ጸኒሓትና። ሕጂ ኣጋጣሚ ኲናት ኮይኑ ናይ በለዛ ማለት እዩ መጥቃዕቲ፣ ምስዚ ናይ ግርሁ ስርናይ ንቀዳማይ ወራር ዝነበረሉ መጥቃዕቲ ንዕኡ ንምጉልባብ ተባሂሉ ጸረ መጥቃዕቲ ናህና ንበለዛ መጥቃዕቲ ተገይሩ። ኣብዚ ሕጂ እቲ ኲናት ብየማነ ጸጋም በርቲዑ ናይ ጸላኢ ንበዓል ዓዲ ያዕቆብ፣ ንባደርሆ ክስንጥቕ፣ በዚ ኸዓ ብሰምሃር ከኣ ከምኡ ምስንጣቕ ምስ ጀመረ፣ እቲ ኲናት ንሕና ክንከላኸሎ ኢልና ዝኣተና፣ ጸላኢ ኸኣ ብቕድሜና ኸኣ ንዓና በርቲዕና። ሕጂ ያላ ውጻእ ኮይኑ፣ ያላ ውጻእ ኮይኑ፣ ከመይ ኢልካ ክትወጽእ? ደብዳብ ዕረፍቲ ይብሉን፣ ጠያይት ዕረፍቲ ይብሉ፣ ነፈርቲ ዕረፍቲ ይብለን፣ በዛ ርእስኻ እየን ከልዕላኻ ዝደልያ። ምስኡ ጥሜት ኣሎ፣ ጽምኢ ኣሎ። እታ ትመጽእ ክልተ ቅጫ እያ ኣብታ መስርዕ። እዘን ክልተ ቅጫ ንመን በጽሖ ምስ ኣጉባዝ ክኸውን ዘይክእል ጥሜት ብጣዕሚ እዩ ነይሩ። ሕጂ ኣነ ንእሽተይ ተባሂለ ነዛ ማንጁሳ ትርፎላ እዮም ዝብሉ ነይሮም። ብድሕሪት እያ ትርፎለይ ነይሮም ማለት እዩ። ሕጂ ሓደ ጥያራ ዝበሃል ነይሩ። እንታይ ማንጁስ ማንጁስ ዝብሉ፣ ንሕና ኸ ከብዲ ይብልና እንዲና እንዳበለ ዝቃወመኒ ነይሩ። ኣነ ዝክሮ ንዕኡ ማለት እዩ። ሕጂ እዚኣ ቅድስቲ ጋይም ኣብታ ኲናት ምስ ኣተወት ውጹ ምስ ተባህለ መውጽኢ ስለ ዝተሰኣነ እቲ ኲናት ስለ ዝበርትዐ ኩልኹም እዞም ሓይሊ በብዘለኩም ውጹ፣ ኣነ ብዚኣ ጉልባብ ክገብር እየ ትብል። ንሳን ሓደ ብርሃነ ሽሙ ከኣ ምስኣ። ንግስቲ ቅድስቲ ጋይም ጓል ዛግር እያ። እሳ ኣብ ድፋዕ፣ ካብቲ ሓደ ድፋዕ ናብቲ ሓደ ድፋዕ፣ ካብቲ ሓደ ድፋዕ ናብቲ ሓደ ድፋዕ እንዳተናጠረት ጉልባብ ትገብር። ንሕና ከኣ ብምሉእና እቶም ሓይሊ ምልእቲ ወጺና፣ መቸም ሽንቲ ብዕራይ ጌርካ ዚግዛግ ጌርካ ውጻእ እዩ ተባሂሉ። ኣብኡ ምስ ወጻና ድውጋእ ውጋእ፣ ድስዋእ ስዋእ፣ ህድማ ስለ ዘላ ንድሕሪት ንወፅእ፣ እሳ ከዓ ምስ ካልኣያ ኣብኣ ተሰዊኣ ትተርፍ። ጓል ጋይ ማለት እዩ። ገዲፍናያ ኣብኡ ከሎ ምዝላቕ መፂኡ። ምዝላቕ ምስ መፀ፣ እዚ ምዝላቕ ጠጠው ኣይበለን፣ ናህሪ ዘለዎ እዩ ነይሩ እቲ መጥቃዕቲ። እንዳተዋጋእና ካብ ኳዝየን፣ ዓዝየን፣ ኳንደባ፣ ኣብ ኳንደባ ሓያል ጽዑቕ ኲናት ኣካይድና፣ ካብኡ ንዛግር ከይድና፣ ከምኡ እንዳበለ እቲ ኲናት ኣብኡ ብዙሕ ተረባረብ ኮይኑ፣ ደሓር ምዝላቕ መፂኡ ማለት እዩ። ኣብዚ ሕጂ ታራ ደቂ ኣንስትዮ ክንገልጽ እንድሕር ኮይና፣ ኣብዚ ኲናት እዚ ዕረፍቲ ይነበሮም። ጥሜት ነይሩ፣ ጽምኢ ነይሩ፣ ባህርያዊ ሽግር ነይሩ። ምስ ከምዚ ምዝላቕ ምስ መጸ፣ ብወዲ ጋን ንፋሕ ንድምፂ ሓፋሽ፣ ሬድዮ ድምፂ ሓፋሽ ንኽቆጻጸር ጸላኢ ይሃድን ነይሩ፣ ይጎይ ነይሩ። በዚኣ ኲናት እዚኣ ንኽንርክብ ከኣ ያላ ብእግርኻ ለይትን መዓልትን ዕረፍቲ ደይብሉ ጉዕዞ እዩ ነይሩ። ድኻም ኣብ መገዲ እንዳደቀስና ኢና ንኸይድ ነይርና። ሽዑ እዘን ደቂ ኣንስትዮ ክኽእላ ስለ ዘይክእላ፣ ነዊሕ ስለ ዝኾነ እዚ መገዲ፣ ኩልኽን ደቂ ኣንስትዮ ተጠርነፋ፣ ማኪና ጌርና ክንወስደክን ኢና ብሉና። ፍጹም ዋላ ሓንቲ ሰብ ኣይክእልን እየ ኣነ ዝበለት የላን። በዓል ምልእቲ ሒጎ ነይረን፣ በዓል ኣኽበረት ነይረን፣ ዋላ በዓል ኤልሳ ነይረን፣ ኤልሳ ባራኺ። ብእግርና በቃ እቲ ጉዕዞ ወዲእናዮ ማለት እዩ፣ ወዲእናዮ። ንወዲ ጋን ኲናት ኣርኪብና፣ ኣብ ወዲ ጋን ተዋጊእና፣ ካብኡ ንማዕሚደ። ኣብ ማዕሚደ ከዓ ከምኡ ተመሳሳሊ ኲናት ጸኒሕና፣ ሳልሳይ ወራር ተዋጊእና፣ መሊስና። ድሕሪ እቲ ውግእ ዝግ ምስ በለ፣ ኣብቲ ሩባ ናይ ማዕሚደ ተዛማዲ ዕረፍቲ ፋሕ ምስ በልና፣ ነፈርቲ በዛ ርእስና ከልዕላና፣ ኣብኡ ዘይተደብደበ ሮኬት የለ፣ ዘይተደብደበ ክላስተር የለ፣ ኣብ ነብስና። ኣብዛ ነብስና፣ ኣብዛ መስርዕና እታ ሮኬት ምስ ወደቐት፣ ነታ ኮፍ ኢልና ኣላ፣ ኣጽሊልና ኣላ ዝጸናሕና ገረብ ንላዕሊ ምስ በንጨራ፣ እታ ቦምባ ኣብኣ ምስ ኣተወት፣ ንሕና ኸኣ ብድድ እንተበልና፣ ኣብቲ እሳ ዘኹዓተቶ ጉድጓድ ኣብኡ ኣቲና ማለት እዩ። ወዲ 70 ኣሎ ከማን ኣብዚ ምሳይ ወዲ መስርዐይ ነይሩ፣ ኣብኡ ኣቲና ማለት እዩ። እቲ ዝኣተወ ቡምባ የእጋርና ሓዊ ምሽሉቕ ኣቢልና፣ ናበይ ክትሃድም፣ ንሃድም፣ ጎቦታት ነይሩ ናብኡ ክንጽጋዕ፣ እዚ ኩሉ ሰራዊት ለብሊበንኦ ብነፈርቲ። እዚ ሕጂ እቲ መሪር ሽግር ዘጋጠመና ዝዝክሮ ማለት እዩ። ከም በዓል ንጽህቲ ዝበሃላ ነይረን፣ ገዳይም ተጋደልቲ ናይ 75 ዝተሰውኣ። ሕጂ እቲ ጅግንነት ናይ ደቂ ኣንስትዮ እዚ ኢልካ ክትገልጾ ኣይትኽእልን ኢኻ። ምስቲ ወዲ ተባዕታይ ዝተኣሳሰረ ደም እዩ ነይርዋ ጓል ኣንስተይቲ። ምኽንያቱ ፈራሕ ጓል ኣንስተይቲ ኣይነበረትን። ዋላ ከም ሰብ ኮይንካ ፍርሒ እንተተሰማዓካ ኣብ ኲናት፣ ካብቲ ወዲ ተባዕታይ ሓሚቕካ ግን ክትረአ ኣይትደልን ኢኻ። ክትረአ ስለ ዘይደለኻ ናይ ግድን ኢኻ መዓንጣኻ ሸጥ ኣቢልካ ምስኡ ትረጋረግ። ብኣንጻሩ ከማን ነቲ ወዲ ተባዕታይ ዘተባብዓ ደቂ ኣንስትዮ ነይረን። ከምዛ እያ ዝብለኪ ዘለኹ ሕጂ እቲ መጀመርያ እዘን ናይ 75 ተጋደልቲ ታሪኸን ከማን ኣይተተንተነለንን፣ ኣበይ ከም ተሰውኣ ከማን ኣይፍለጣን። እዚ ሕጂ ንሕና ንገልጾ ዘለና ታሪኽ ናይ ዳሕረዋይ ታሪኽ እዩ። ናይ ሻድሻይ ወራር፣ ናይ ሓምሻይ ወራር ንብል ኣለና እምበር፣ ቅድሚኡ ዝነበራ ናይ 75 ተጋደልቲ ኣዝየን ጀጋኑ፣ ካብ ደቂ ተባዕትዮ ዝሕረያ ጀጋኑ ወዲቐን እየን። ከም በዓል ቅድስቲ ጋይም ማለት እዩ። ቀጺልና ካብኡ ካብ በዓል ማዕሚደ ንሰሜናዊ ምብራቕ ሳሕል ኢና ወሪድና። ሰሜናዊ ምብራቕ ሳሕል ከዓ ኣዝዩ ምርብራብ ዝመልኦ ኲናት እዩ ኣጋጢሙና። እቲ ምርብራብ ኲናት ሕጂ ጥይት ኣይኮነን ኲናት፣ ባህርያዊ ኲናት ኣሎ ዝኸፍአ። ኣብ በዓል ማዕሚዶ፣ ኣብ በዓል ሰሜናዊ ምብራቕ ሳሕል ክንኣቱ ከለና እዚ ዘይበሃል ነበልባል ሓዊ እዩ ጸኒሕና። ኣብ ከበሳ ጸኒሕካ ናብኡ ክትወርድ ከለኻ ብኸመይ ትጻወሮ? ካብ ፍልፍል ስጋብ ዓገት ብዘይ ምቁራጽ ለይቲ ኣብ መገዲ መስርዕ ከይትቆርጽ መስርዕ እንዳበለ መርሓ መስርዕ ደቂስካ ኢኻ ትኸይድ። እስከ ንእሽተይ ክድቅስ ጉልጉል ዝበለት ርኢኻ ከምዚ እንዳበልካ እምኒ ጸጸር ተጋጢሙካ ዕንቅፍ ኢልካ ብር ትብል እንዳኸድካ ትድቅስ። እቲ ዝነበረ ጉዕዞ ማለት እዩ። ምስኡ ጥሜት ኣሎ፣ ምስኡ ጽምኢ ኣሎ፣ ምስቲ ምስሓብ ዝነበረ መግቢ በየን ምጻእ። ሕጂ እቲ ሽግር ዝተደራረበ ሽግር ግን እዚ ጓል ኣንስተይቲ ካብቲ ወዲ ተባዕታይ ከይተፈለየት፣ እቲ ወዲ ተባዕታይ ሞራል እንዳሃበ፣ ሞዴስና እንዳተሰከሙ፣ ኣጆኾን እንዳበሉ፣ እንተተሸጊርና ዋላ ካምችኦም ካናቴሮኦም ቀዲዶም ዝህቡ ነይሮም እውን ደቂ ተባዕትዮ። ሕጂ ክትገልጾ ነዚ ታሪኽ እዚ ንሕና ንገልጾ ኣይኮናን ዘለና፣ ንትንክፎ ኢና ዘለና። ከም ሓቂ ክትሪኦ ከለኻ እዚ ግን በጋባብ ተተገሊጹ ግን ካልእ ካልእ ታሪኽ እዩ ዘለዎ ማለት እዩ። ስለዚ ካብዚ ቀጺልና ሰሜናዊ ምብራቕ ሳሕል ምስ ከድና ኣብ በዓል ዒላ ጻዕዳ ኸኣ ድገደደ ህሮሩማ ጸሓይ፣ ማይ የብሉ፣ ድፋዕ የብሉ፣ ጎላጉል ከምዚ ናይ ሲና እግርኻ ዝሸክል ሑጻ። ስጉም ተበልካ ተመን፣ ስጉም ተበልካ ዓንቅርብዒት ዝመልኦ ቦታ እዩ ጸኒሕና። ነዚ ባህርያዊ ሽግር እዚ ንኽትሳገር ከኣ መዓት ከረውረው እዩ ሓሊፉ ማለት እዩ። ምስኡ ከምኡ ኢሉ ከሎ እቲ ወራራት ይቕጽል ስለ ዝነበረ ካብ ወራር ናብ ወራር ዝፈላለ ወራር የለን። ሓደ ዓይነት እዩ እቲ ወራራት። እታ እዚኣ ወራር እዚኣስ ትቐልል ነይራ ትብላ ወራርሲ ኣብ ወራራት የለን። ኩሉ ወራር እሳት እዩ፣ ኩሉ ወራር ከኣ ሓዊ እዩ። እዚ ኸኣ እተን ደቂ ኣንስትዮ ኢና ንበሃል ሳላ ጽንዓት እቶም ምሳና ኣብ ጎንና ኮይኖም ዝዋግኡን ዘዋግኡን ዝነበሩ ብጾትና፣ ንሕና ኸኣ ምስኦም ከኣ ጸኒዕና። ካብኦም ንኸይንፍለ፣ ንዕኦም ንኽንመስል ከኣ ንሕና ልክዕ ጸኒዕና ኸኣ ተዋጊእናን ኣዋጊእናን ማለት እዩ። እዚ ክኸውን ከሎ ኣብ በዓል ዒላ ጻዕዳ እዚ ናይ ካብ ቀዳማይ ወራር ጀሚሩ ሳልሳይ ወራር፣ ራብዓይ ወራር፣ ሓምሻይ ወራር እንዳበለ እዩ ዝኸይድ። ንባዕሉ ኣብ ኣስራይ ዝተኻየደ መጥቃዕቲ ናህና ነይሩ ኣብ 80። እዚ ጸረ መጥቃዕቲ እዚ ሓያል ጸረ መጥቃዕቲ እዩ ነይሩ። ንግሆ ሰዓት 4 ዝኣተና ኣብኡ ምሸት ሰዓት 7 ኢና ወጺእና። ህሮሩማ ጸሓይ ልክዕ ሲና ርኢኺ ረእያ እታ ቦታ። እግርኻ ኣብኡ እዩ ዝሽከል፣ ሑጻ እዩ። ድፋዕ የብሉን፣ ጎልጎል እዩ። ብጀካ ቆጥቋጥ ገረብ ካሊእ የብሉን። ኣብኣ ምስ ኣተና ሙሉእ መዓልቲ ውዒልና ብቕድሜና ጥይትን ቦምባን ብልዕሌና ኸኣ ናፓልን ክላስተርን ብሪምሪምን ከየቋረጸ ብዘይ ምግናን ልዕሊ 100 ግዜ በረራታት ናይ ነፈርቲ ነይሩ። እዚ ህሮሩማ ጸሓይ ምግቢ የለ፣ ማይ የለ። እቶም ምግቢ ከምጹልና ኢሎም ዝኸዱ ሰባት ከማን ኣብኡ ነቲ ቅጫ ሒዞሞ እንዳመጹ ኣብ በዓቲ ከለዉ እዚኣ ብሪምሪም እንታይ እያ እዚኣ ፋክረስ ዝበሃል ጥይት ናይ ነፋሪት ዝሞቱ ነይሮም ምስ እንጀርኦም። እዚ ሕጂ እዚ ሽግር እዚ ሕጂ ቀሊል ይመስል ክትገልጾ ከለኻ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆጥቋጥ ኣእማን ዘለዋ ነይረ። ኣብኣ ኮፍ ኢለ እንዳተኮስኩ ከለኹ ተመን መጺእኒ ብቕድመይ። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሐ፣ ውይ፣ ኣታ ሙሉጌታ እብሎ ብጎነይ ነይሩ ሓደ ካልኣይ። ኣታ ሙሉጌታ ተመን እንዲ ደኣ መጺእኒ። ዋእ፣ እሞ እንታይ ክትገብሪ? በዚኣ እንተተቐልቂልኪ ምንጥል ከብላኺ እየን። ሓፍ ተልኪ ኸኣ ክትምንጠሊ ኢኺ። ስቕ ኢልኪ ረእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ፣ እወ። እሞ ክኽእላ ድየ? ኣጆኺ፣ ኣጆኺ፣ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ፣ ነዛ ብረተይ ከምዚኣ ሒዘ፣ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ሓደ ፍርቂ ሜትሮስ ይኸውን እቲ ተመን። ሕጂ ምስ ሓለፈለይ፣ ከመይ ገይረ እሞ ከይትንቀሳቐሲ እንዲ ኢልኒ፣ እንተተንቀሳቒስኪ ክነኽሰኪ እዩ። እንድሕር ዘይተንቀሳቒስኪ ግን መገዲ መሲልዎ ስቕ ኢሉ ክኸይድ ስቕ ጥራይ በሊ ኢልኒ። ኡይ እንተዝብል ፈንጠር እንተዝብል ከዓ ፈንጠር መበላኒ ማለት እዩ። እታ ጥይትሲ ምቆለበትኒ። ሕጂ ክልተ ዕድል ናይ ተመን። እሱ እውን እቲ ተመኑ ናይ ምናሕ እወ፣ እሱ ከዓ እንተድንቀሳቐስ ከዓ ከም ኣቀብ መበለኒ። እወ፣ ሕጂ ብክልቲኡ ወጥሪ ስለ ዝነበረት፣ ኣጆኺ ጥራይ ዓይንኺ ዓሚትኪ ሕልፍዮ ኢልኒ። ዓይነይ ዓሚተ። እሱ ከዓ ሰለል እንዳበለ ወሪድለይ ከይዱ። እውይ፣ ወሪዱ እንዲ ደኣ ኢለዮ። እሞኸ ኣስተንፍሲ በሊ ሕጂ ኢልኒ። ኡፍ ኢለ ኣስተንፊሰ እብለኪ። ሕጂ እቲ ኲናት ግን መሪር፣ ኣብኡ ክንደይ ብጾትና ተሰዊኦም፣ ክንደይ ብጾትና ቆሲለን፣ እቲ ጥሜትናን ጽምኣትናን ከኣ ሰዓት 7:30 ናብ 8 ገጹ ምስ ኮነ፣ ጽልምት ምስ በለልና፣ ምዝላቕ ኮይኑ ኣዝሊቕና ንድሕሪት ቦታና ተመሊስና ንብለኪ። ብድሕሪኡ መጺኡ ቀጺሉ ኣብ ሓምሻይ ወራር እዩ። ሓምሻይ ወራር ንሕና ኣብ ማእከል ኔርና ጋንታ ሓይልና፣ ብየማንና 23 ኔራ፣ ብጸጋምና ተጋድሎ ሓርነት ኔሮም ኣብ ተከል ማለት እዩ። ብኺንኡ ኸዓ 21 ኔራ። ሓምሻይ ወራር ምስ ተጀመረ እቶም ኣብዚ ሕጂ ዝረሳዕኩልኪ ኣብ ናይ ኣስራይ ጸረ መጥቃዕቲ ክንገብር ተጋድሎ ሓርነት ምሳና እዮም ኔሮም። ምሳና ንኸጥቅዑ ከዓኒ ተመዲቦም። ምሳና ከጥቅዑ ተመዲቦም ክንሶም እታ መጥቃዕቲ ምስ ጀመርናያ ኣንጻርና ምትሕልላው እዩ ነይሩ። ምስ ተጋድሎ ሓርነት ስሙር ግንባር ተባሂሉ ናይ ግዜኡ ግንባርሲ መስሪትና ነይርና። ኣብዚ ግን ከዲዖምና ኣብታ ሰዓት እዚኣ ናይ ኣስራይ ኲናት ረጥሪጦምና ሃዲሞም ሞሊቖም ከይዶም። ሽዕኡ ጸላኢ ዕድል ረኺቡ እዩ እቲ ንዓና ዝቕጥቅጠና ዘሎ ማለት እዩ። ኣብዚኣ ሕጂ ናይ ተጋድሎ ሓርነት ክድዓት ነይራ፣ ንሕና ከዓ ተከዲዕና ማለት እዩ። መሊሱ ሓምሻይ ወራር ኮይኑ ደሓን ክንዓርድ ኢና ኢሎም ከዓ ኣብ ተከል ዓሪዶም ከዓ ነታ ተከል ገዲፎማ ከይዶም። ጸላኢ ናብቲ ታባ ደይቡ ነታ ኣብ ጎልጎል ዝነበረት ሓይሊ ብታንክታት ረጊጽዋ። ብየማና ዝነበረት 21 ተኸርዲና ኣብኡ ከላ ሒዝዋ እዩ። ተኸርዲኑስ እቲ ሰራዊት ፋሕፋሕ ኢሉ እዩ። ብዙሕ ጸገማት ኣጋጢሙ እዩ። ቅድሚ ሕጂ ብጾትና ስለ ዝገለጽዎ ካልኣይ ምድጋም ኣየድልን እዩ። ሕጂ ኣብቲ ንዓና ዘጋጠመና ናይ ሓይልና ግን ነታ መስርዕና እታ ታንኪ ረጊጻትና ሓሊፋ። ረጊጻትና ምስ ሓለፈት ኣነን ጓል ካስትሮን ኢና ነርና ሽዑ ካብ ደቂ ኣንስትዮ። ረጊጻና ክትብል ከለኺ? ብልዕሌና ሓሊፋ፣ በቲ ልዕሊ ድፋዕና ረጊጻታ ሓሊፋ ነቲ ድፋዕና። ነቲ ድፋዕሲ ረጊጻታ ሓሊፋ ኣብ ላዕሊ ህዱም ስለ ዝኾነ። እስኽን ኣብ ትሕቲኡ? ንሕና ኣብ ትሕቲኡ ኣለና። ሕጂ ምስ ሓለፈት ጓል ካስትሮ ወናበይ ገጽና ንኺድ እንድዒ ጽንሒ እሞ ክንካ ኣለዉ ድዮም የለዎም እዞም ብጾትና ንርአ፣ የማን ጸጋም ንርአ። ሓራይ ርኢ ርኢ ተበልና ኩላ ሰብ ያላ ውጻእ ውጻእ ተባሂላ ትወጽእ ከይዳ። ንሕና ኸዓ ብጸጋም ገጽና ንማራት ገጹ ዘብል ናብኡ ገጽና ወጺና። ኩላ እቲ ሰራዊት ሽዕኡ ኣንሳሒቦም። እታ ታንክ ግን ምስ ሓለፈት ብኣርብጂ ገይሮም ኣቃጺሎም። ሽዕኡ ቁሩብ ትንፋስ ተረኺቡ ተን ዳሕረዎት ታንክታት ሰገጥ ኢለን ማለት እዩ። ሽዕኡ ኣንሳሒቡ እቲ ሰራዊትና ንበዓል ማራት ከይድና ንበዓል ጥግሕ። ሽዑ ጸረ መጥቃዕቲ ከዓ ተገይሩ። ኣብዚኣ ከዓ ኣነን ጓል ካስትሮን ተፈቲና ነርና ማለት እዩ። ተረፍ ታንኪ ኢኽን ዘለኽን ማለት እዩ። ተረፍ ታንኪ ኢና። ካብኡ ቀጺሉ ሻድሻይ ወራር እዩ። ሻድሻይ ወራር እውን ምስተን 14 ደቂ ኣንስትዮ ናይ እንዳ 42 ነይረ እየ ኣነ። እዚ 14 ደቂ ኣንስትዮ ክበሃል ከሎ እቲ ኲናት ጽዑጽዑ ስለ ዝነበረ ናይ ሻድሻይ ወራር ኣዝዩ ከቢድን ጽዕጹዕን ን3 ወርሒ ዝኣክል ብዘይ ምቁራጽ ንሓንቲ መጥቃዕቲ ስጋዕ ሸሞንተ ትሽዓተ ግዜ መስርዕ ትመጽእ፣ መስርዕ ርፍቲ ተብላ ትምለስ፣ መስርዕ ትመጽእ። ቡምባይ ጥራይ ኢኻ ትድርቢ፣ ጥይት የለን ሽዑ። ኣበይ እያ ልክዕ እዛ ቦታ? እዚኣ ዓገት ደብዓት፣ ደብዓት፣ ደብዓት እያ። ቡምባ ትድርቢ፣ እተን ኩልኻ ኢኻ ትድርቢ እተን መስርዕ። ሕጂ ጽቡቕ ጌርክሞ ኣምጽያ። 14 ደቂ ኣንስትዮ ጥራሕ ዲኽን? ኣይኮናን፣ ነይሮምና እዮም ብጾትና ምሳና ጎንናስ ነይሮምና እዮም። 14 ክበሃል ከሎ እቲ ብዝሒ ደኣ እዩ ናህና ነይሩ እምበር ነይሮም እዮም ብጾትና። በዓል እድሪስ ጨባዕ ኣነ ዝክሮ ነይሮም እዮም። ሕራይ። ግን እቲ ብዝሒ ኣብቲ ግዜ እቲ ንምንታይ እዩ 14 ክተርፍ ዝኸኣለ? ኩላህና እኮ ካብ ሓንቲ ቦጦለኒ ኢና። ግን ከካብ ሓይልና ሓንቲ ካብ ሓይሊ፣ ኣነ ሕጂ ካብ ሓይልና ኣነ ተሪፈ፣ ምሕረት ኣረፋይነ ነይራ። መን እያ ሓንቲ እንድዒ ኣይዝክረን እምበር ሕጂ እቲ ግዜ ከዓ ነዊሕና። ከካብ ሓይልኻስ ከክልተ ሰሰለስተ ትተርፍ። ንበዓል ጓል ኣንቶኒዮ ነይረን፣ በዓል ጓል ጥሮታ ተሰዊአን፣ እዚአን ስውኣት እየን ሕጂ። እዚአን ጀጋኑ ብሉጻት ስውኣትና እየን እዚኣተን። ክዝከራ ዘለወን፣ ክተርፋ ዘይብለን። እተን ብሉጻት ኣዝየን በዓል ጓል ጥሮታስ ከም ሰገን እየን ዝዋናጨፋ ነይረን። ዋላ በዓል ጓል ኣንቶኒዮ ኩለን እተን ኣብቲ ወራራት ነይረን ዝተሰውኣ ማለት እዩ። ሕጂ እዚ እቲ 14 ንብል ግን 14 ደቂ ኣንስትዮ ጥራይ ኣይኮናን፣ ነይሮምና እዮም። ዋላ ብረሾ ንሕና ንበዛሕና ኢና ነይርና ክንከውን ንኽእል። ንሓንቲ ኩጀት ኣጉዶ፣ ኣጉዶ ትበሃል ቦታ ኣብኣ ኢና መጥቃዕቲ ጌርና ማለት እዩ። ኣብኣ መጥቃዕቲ ጌርና ከዓ ዋላ ሓንቲ ሰብ ከይተሰዋእትና ኢና ወፂና። ነይሮምና እዮም ግን ደቂ ተባዕትዮ ኣይነበሩናን ኢልናስ ክንዛረብ ኣይንኽእልን ኢና። ኣብቲ ዝነበረ ኩነታት ግን ዋሕዲ ደቂ ተባዕትዮ ስለ ዝነበረ ሓንቲ መስርዕ እንድሕር 20 ነይራ እቶም 18 ውጉኣት እዮም ወይ ስውኣት እዮም። ስውኣት ኣለዎም፣ ውጉኣት ኣለዎም። እታ መስርዕ ጥራይ እያ ትተርፍ። ሓደ ወይ ክልተ እያ ክትተርፍ እባ። እሱ ስለ ዝኾነ እቲ ናይ ደቂ ኣንስትዮ ብዝሒ ኣብ ምትራፍ መፂኡ ማለት እዩ። ሓንቲ ሓንቲ ካብ መስርዕ ወይ ሓንቲ ካብ ሓይሊ ወይ ሓንቲ ካብ ጋንታ ኢና ንተርፍ። ሕጂ ኣብ ከምዚ እቲ መጥቃዕቲ ግን ብኣና ብብዝሒ ንሕና ዘለናዮ ተፈፂሙ ብፅቡቕ ፍጻሜ። ኣብዚ እሕሕ በላ ድምፂ ናይ ጓል ከይተስምዓ። ኣብ ሻድሻይ ወራር እንታይ ትብል ጭርሖ ናይ ኣምሓራ ነይራ? ደቂ ኣንስትዮ እንድሕር ሒዘናኹም ጠፊእኹም ኢኹም። ድምፂ ጓል ተሰሚዕኹም ከይትማረኹ ተጠንቀቑ። መርከ እንተማሪኸናኹም ክቐትላኹም እየን እዩ ዝበሃል ነይሩ። ፍርሒ ነይርዎም። ሕጂ ንሕና ኸዓ ድምፂ ናይ ጓል ዝበሃል ከይትገብራ እሕ ጥራይ በላ ኢና ተባሂልና። እሕ ጥራይ ኢና ንብል። ሕጂ ብኸምዚ ነቲ ኲናት ስጋዕቲ ረዳት ንዓና ዝመፀና ከነፃንሖ ክኢልና ማለት እዩ። ሕጂ ኣብዚ ብሉፃት ተዋጋእቲ ኮይና ወፂና። ሳላ መን? ሳላቶም ኣብ ጎንና ዝነበሩ ብፆትና። መራሒና ዳንኤል፣ ወረደ ዳንኤል ነይሩ፣ በዓል ወዲ ሽፋረ ነይሮም። ኣብ ከምዚ ዝረሳዕክዎ ክህልወኒ ይኽእል እዩ። ኣብዚ ስለ ዘለዉ ምሳና ብፃትና መራሕትና በዓል ወዲ ዓንደጼን ኣለዉ፣ ክገልፅዎ ይኽእሉ እዮም ማለት እዩ። በዓል ሚካኤል ወዲ ሰብዓ ኣለዉ፣ ክገልፅዎ ይኽእሉ እዮም ማለት እዩ። ስለዚ እቲ ኲናት ግን ኣዝዩ መሪር፣ ፈታኒ፣ በዳሂ ንደቂ ኣንስትዮ ከዓ ምስቲ ባህርያዊ ሽግራት። ኣነ ዝከረንስ ኣብ ማራት ምስ ከድና ድሕሪ ሓምሻይ ወራር፣ ምልእተ ሽማ ግሪማ እሞ ንብላ ነይርሃና ክዳን ቀጻሊ እያ ትእርግ። ሕጂ ኣይ ክዳን ስድኾነስ ኣይኣኽላን ሰለፋ ስለ ዝላገብ። ቴንዳ ካብ ኣስራይ ደምፃናዮ ድማረኽናዮ ናይ ጸላኢ ተረፍ መረፍ መንጸፍና ነይሩ። ኩልኻ መንጸፍካ ኣውፃዮ ሃብ ተባሂሉ ንደቂ ኣንስትዮ ክዳን ክስፈ የለን። ጓል ካስትሮ ሳርቶ እያ ነይራ፣ ቀዳዲት ክዳን። ንሕና ከዓ ሰፈይቲ ኢና ነይርና። ቀቀዲዳ ትበና፣ ንሕና ንሰፊ። ሰብ ድፍዓ ክትወፅእ ከላ ንሕና ከዓ ኣብ ክዳን ምስፋይ ኢና ንኣቱ። ቀጻሊ ኢና ንሰፊ፣ ንብፆትና፣ ንደቂ ተባዕትዮ ይኹን ንደቂ ኣንስትዮ። ሕጂ ንዓኣ ክዳን ሰፊና ኣላ፣ ቴንዳ። ደኽፍአት ጓል ኣንስተይቲ ተባሂላስ ቴንዳ ሰፊና ኣላ። እቲ ቴንዳ ሕጂ ሓሻሽ ሓሻሽ እዩ ዝብል። ከምዚ ናይ ፕላስቲክ ዓይነት ድምፂ ኣለዎ። ሕጂ ኣብ ማራት ሰኒታ ዝበሃል ኮሚሽነር ጋንታ ነይሩ፣ እዝኑ ቁሩብ ትለይ ይፃንዖ እዩ። ድራር ለይቲ ሃቢ ተባሂላ ንምልእተ። ሕጂ እቲ ሰለፋ ስለ ዝላገብ ሓሻሽ፣ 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 ሓሻሽ እንዳለ መፅያ። ጸላኢ መፂና ብድሕሪት ኢሉ ነዛ ቦምባ ፈቲሑ ገዲፍዋ። "ግደፍ፣ ግደፍ፣ ኣነ፣ ኣነ" ምስ በለቶ ሽዑ እዛ ነብሱ ብኣ ከላ ምኽኽ ኢላ። ረእዮ እቲ ክኽደን ዘይግብኦ ክዳን ስለ ዝተኸደነት ኣብ ነብሳ ኣብ ሪስክ በፂሓ ነይራ ማለት እዩ ኣብዚ ሰዓት እዚ። ሕጂ ስጋዕ ከምዚ ሽግር ነይርና ማለት እዩ። እቲ ናይ ሞዴስ ናይ ገለ ግደፍ የሱ ፍሉጥ ባህርያዊ ሽግርና እዩ። እቲ ናይ ጥሜት፣ እቲ ናይ ጽምኢ እሱ ፍሉጥ። ስጋዕ ማይ ስኢና ኣብ ዝከረኒ ብጥግሕሲ ብሰንሰለት ካብ መስርዕ ጋንታ ንቀባበለሉ ስጋዕ ተከል ነይሩ እዩ። ማይ ተሳኢኑ። ኣብ ሓንቲ ቦታ ኣብ ጥግሕ ጥራይ ስለ ዝነበረት ማይ ነሰጋግሮ ነይርና ካብ ጋንታ ናብ ጋንታ። ስጋዕ ከምዚ ነይሩ። ዳሓር ጽርግያ ናይ ጥግሕ ምስ ተሰርሐ ርሂና ቦጥ ተዋሂባና ብሪምሪም ካብ ኣስራይ ደምፃናዮ ኣብ ነብስና ክፈስስ ድወዓለ እቲ ቀልህኡ ኣምፂና መዕለዊ ማይ ጌርናዮ። መደብ ሳይዳ ንደቂ ኣንስትዮ ብደቂ ኣንስትዮ። ካልእ ኣብ ዓዲ ዃላ ገለ ጠቒስክለይ ሓደ መዓልቲ። እዎ፣ ኣብ ዓዲ ዃላ እንታይ ኣጋጢምኒ? 99 ኲናት ንመንደፈራ መጥቃዕቲ ነይሩ። ናህና ማለት እዩ፣ ስጋዕ ንሓይሊ ገጽስ በጺሑ ነይሩ እቲ ኲናት። ሕጂ ኣነ እንዳ ኣጋር፣ እንዳ ከቢድ ብረት እየ ነይረ። በዚ ኣጋጣሚ መድፋዕ ናይ 122 ነይረ፣ ሓኪም ሓይሊ ከዓ ነይረ። ሕጂ ኣብኡ ኦራላት ነይረን ናህና። እተን ኦራላት ምስ ረኣየን ነፈርቲ ብጣዕሚ እየን ኣሸጊረናና፣ በጥ እየን ደብላ ከምዚ ከልዕላና እየን ዝደልያ። ሕጂ ፋሕ ኢልና እቲ ተኹሲ ከማን ኣቋሪፅናዮ። ተተኮሰ ሓደ ሰብ ትኩስ ተደይ ኮይኑ ከዓ ተፀጋዕ ተባሂልና፣ ገረብ ተደይ ኮይኑ ቀላሚጦስ እምኒ ዝበሃል የብሉን፣ ዓዲ ዃላ ጎልጎል እዩ። ሕጂ ከምዚ ኢልና ኮፍ ኢልና ከለና ውግኣት ካብ ቅድሚት ድፋዕ ይመፁ። ሕጂ እንዳ 70 ድያ ገለ ኣትያ ነይራ ሽዑ። ሕጂ ሓደ ውግእ ሒዞሞ መፁ። መራ እየን ነፈርቲ ሸጊሮንኦም፣ ደብዳብ ኣሸጊሮም፣ ኲናት ፅዒቖም፣ ሕማቕ እዮም ነይሮም እቶም ኣሃዱ ኣትዮም ዝነበሩ። ሕጂ ነቲ ውግእ ሒዞሞ መፁ፣ ኣብ ባሬላ ገይሮም፣ "ብፆት፣ ብፆት፣ ሓኪም ተለይኩም ባ ሓግዙና፣ ሓግዙና" እብሉ። ሽዑ ኣነ እየ ነይረ ሓኪም ሓይሊ፣ እንዳጎየኹ ሳንጣይ ሒዘ ከይድ ማለት እዩ። ሕጂ ኣውርድዎ በሉ። ሕጂ ተጀኒኑ ድዩ ተልኩምስ፣ "ኣይተጀነነን ኣኸ" ይብሉኒ። "ሕራይ በሉ ደሓን ኣውርድዎ" ኢለ ሳንጣይ ፍታሕ ፍታሕ ኣቢለ ክፍት ተበልኮስ፣ እዘን ኩለን መዓናጡስ ኣብዛ ደገ ወፅየን። ኣብታ ባሬላ ኮፍ ኢለን። "እወይ፣ ኣታ እዚ ደኣ ከመይ ጌርኩም ኣምፂኹሞ?" እሞ እንታይ ዳ ክንገብር፣ ሕማቕ እንዲ ደሎ እቲ ኲናት እኮ እዩ በርቲዕና፣ ንዕ ጥራይ ተሓባበርና ብሉኒ። እሞ ሕጂ ደኣ እንታይ ክንገብር ኢና ኢልና፣ ብራሾ በሎ፣ ኣለኩም ዶ ብራሾ ማይ ደሎ? እወ። ሃቡኒ በልታ ብራሾ። ንመጀመርያ ግዜ እየ። ማለትሲ ከምኡ ቁስሊ ሓኪመ ኣይፈልጥን እየ ካብ ድርድኣኒ፣ ግን ኣብታ ጽንክርቲ ኩነታት እቲኣ እታ ክትገብራ ጥራይ ኢኻ ትገብር። እሞ እዚኣ እንታይ ክገብር ኣለኒ ኢለ ብማይ ገይረ ነቲ ሑጻ ሕጽብ ሕጽብ ኣቢለ ነቲ መዓናጡ ቀስ ገይረ። ጓንቲ ድበሃል ኣይፍለጥን፣ ሽዑ ጓንቲ ይነበረና። በዛ ኢደይ ሓጺበዮ። ሓጺበ ብጎዝ ገይረ ኣንቂጸ ነተን መዓናጡ ከምታ ደለዋ ብስሩዐን ኣብታ ከብዱ እትየያ። ኣብኣ እትየ እዚ ኣብዶሚናል ባንደጅ ነይርኒ ኣብ ሳንጣይ፣ በታ ኣብዶሚናል ባንደጅ ገይረ ኣሲረሉ። ሕጂ ኣብዛ ሰዓት ኣነስ ኩሉ ግዜ እዩ ዝረኣየኒ እቲ ሰብ፣ ኣብዛ ሰዓት እዚኣ ኣለኹ ኣነ እየ እንተ ዝብለኒ ብጣዕሚ ፍሉይ ስምዒት ምተሰማዓኒ። ኣነ ኣብ ህይወተይ ኩሉ ግዜ ደይርስዓ፣ ዋላ ኣብ ድቃሰይ ትረኣየኒ እዚኣ። ሽዑ ንሕክምና ኣፋኒኽዮ? ሽዑ ኣብኣ ከሎ ንሕክምና ማኪና ነይራ ንውግኣት ትወስድ። ኪዱ በሉ ሒዝኩሞ ኢሎም፣ ንሶም እዮም ሒዞሞ ከይዶም። ኣነ ግን ኣብታ ጋንታይ ተመሊሰ ማለት እዩ። ወል እንተልዩ ጽቡቕ። እንሻላህ ክህሉ። ዳግማይ ክልቴኹም መራኸብናኩም። እንሻላህ ክህሉ። እንተሓሊፉ ኸኣ ብዛዕባኡ ዝፈልጡ እወ፣ እንዴ። እንተልዮም። እወ። ሕራይ፣ ኣባል ጉጅለ ባህሊ ኸኣ ነይርኪ። እወ። እስከ ብዛዕባኡ ኦኬ፣ ኣባል ጉጅለ ባህሊ፣ ሻድሻይ ወራር ተወዲኡ፣ ስሩዕ ድፋዕና ምስ ሓዝና፣ ከም ሰብሲ ጓይላ ፈትየ። ጓይላ እንድሕር ኢሎምኒ፣ ዋላ ኲናት ከሎ ጀሪካን ክወቅዕ እየ ድጎይ። ሕጂ ማራ እየ ጓይላ ድፈቱ። ምግብና ተኸይደ ኣነ በጓይላ፣ ኣብ መስርዕ ሰላም እንተሎ ኣነ በጓይላ። ሕጂ ኸ? ዋላ ሕጂ በጓይላ እየ። ሕጂ እውን ጓይላ ትፈትዊ? እፈቱ። ስዕስዕ፣ እወቅዕ፣ እዋ። ድሙቕ ጓይላ ተረኸብክባ ፊጻ ብልልና። ኣብ መርዓ ደቀይ ክጽውዓኪ እየ። ጓይላ ማራ እየ ድፈቱ። ሕጂ ኮቦሮ ጀሪካን ሕጂ ተራኽ እንታይ እዩ ነይሩ ማለት እዩ? ተዋሳኢት ነይረ። ሓደ ክልተ ደርፊ እውን ፈቲነ እየ። ምናልባት ወዲ 70 ደሓር ገልጻ ኸውን፣ ወዲ 70 ዝክራ ኣነ ቁንቁርብ ረሲዐያ ኣለኹ። ሓንቲ ደርፊ እውን ደውጻህዋ ደርፊ ነይራ፣ ምስ ናይ ኣስራይ ዒላ ጻዕዳ ዝተኣሳሰረ ዝደረፍክዋ ደርፊ ነይራ። ወዲ 70 እዩ ዝዝክራ፣ ኣነ ረሲዐያ ሕጂ። ኣብ ሓዳር ኣብ ናብራ ምስ ኣተኻ ኩሉ ርሳዕ። ሕጂ ተዋሳኢት ነይረ። እዚኣ ፈርመለይ ትብል ተዋስኦ፣ ኣጋጣሚ በዓል ግዜነሽ ወዲ ለምለም እዩ ደራሲኣ። ግዜነሽ ተዋሲኣታ ሕጂ ብዚ ከተማ ምስ ኣተና ኣነ እየ ድዋሳኣ ነይረ። ኣነ ከም ኣደ፣ ጓል ካስትሮ ኸኣ ከም ጓለይ ኮይና ንዋሳእ ነይርና። ጓል ካስትሮ ኸኣ ተዋሳኢት ነይራ? እወ፣ ባህሊ ኢና ነይርና ክልቴና። ግርም። እወ። ሕጂ ኸ ከመይ ኣለኺ? ነርስ ኣለኺ ኣብ ጻዕዳ ክርስትያን? እወ፣ ሕጂ ከም ኣሶሴት ነርስ ኮይነ ኣብ ጻዕዳ ክርስትያን ዝሰርሕ ኣለኹ። ደቀይ እንዳምሃርኩ፣ ደቀይ ኣብቲ ዝብጻሕ ደረጃ ኣብጺሐ፣ ሕጂ ከም ኣደ ኮይነ፣ ከም ሓኪም ኣላይት ህዝቢ ኮይነ ኸኣ እሰርሕ ኣለኹ። ከመይ ማለትኪ እዩ ዝብጻሕ ደረጃ ኣብጺሐ? ኣምሂረየን፣ ንሳተን ከኣ ከማይ ሰራሕተኛ ኮይነን ዝሰርሓ ኣለዋ። ኣነ ኸኣ ከም ኣላይት ኮይነ እሰርሕ ኣለኹ ኣብቲ ሆስፒታል ማለት እዩ። እወ፣ ደቅኺ ፍሉይ ትምህርቲ ወሲደን፣ ከም ዝሰማዕክዎ፣ ክሳዕ ቻይና ዝኸደት ኣላትኪ። እወ፣ ኣጋጣሚ ጽቡቕ ገይረን ቋንቋ ቻይና፣ ቻይኒዝ ክዛረባ ዝኽእላ። እወ፣ ኣጋጣሚ ደቀይ ኣብቲ ትምህርቲ ኮስኪሰየን እየ ድብል። ኩሉ ግዜ ንዕአን ክኹስኩስ ምስ ካልእ ሰብ ከማን ኣይተራኸብኩን። ናጽነት ኮይኑ ምስ ኣተኹስ ኣብ ካልእ ገጸይስ ጠፋሕፋሕ ኣይበልኩን። ኣጋጣሚ ሰብኣየይ ተሰዊኡ፣ ኢሳያስ ካሕሱ ፋጁ ይበሃል። ሕጂ ኣብ ከምዚ ንደቀይ ተማሂረን ኣብ ዝብጻሕ ደረጃ ከብጽሐን ኣለኒ ኢለስ ብዙሕ ጽዒረ፣ ጽቡቕ ተስፋ ረኺበ ኣብ ዝብጻሕ ከዓ በጺሐና ተዓዊተ። ሕጂ ምሳይ መጺኣ ኣላ ከማን ራሄል ኢሳያስ ካብተን ብሉጻት ተማሃሮ፣ ኮሌጅ ወዲኣ እያ ካብ ማይ ነፍሒ። ብኡ መሰረት ከዓ ሻምናይ ለበል ናይ ቻይና ቋንቋ በጺሓ፣ መምህር ቻይና ኣብ ዩኒቨርሲቲ ናይ ባህላዊ ቻይና ሳዕስዒት ኮይና ትሰርሕ። በቲ ኸኣ ኣብ ሃገራ ኸኣ መምህር ኮይና ተገልግል ኣላ። እስኪ ሓፈሉ ዘለኽዮ ካሜራ ክረኸብ። እዋይ፣ ጽቡቕ፣ ጽቡቕ። ምሳኺ ካልእ ፕሮግራም ኢና ክንገብር ማለት እዩ። ከመይ ረኺብክየን? ከመይ ተዕብዮም ነይርኪ? እስኪ ተዓባብያ ቆልዓ በይንኻ ከመይ እዩ? ብዙሓት ኣዴታት በይነን እየን ቆልዑት ኣዕብየን፣ ደቀን ኣብ ዝብጻሕ ኣብጺሐን ጻምአን ዝተኸፍላ። ሕጂ እስከ ቁሩብ ኣዕልልና። ኦኬ፣ ጻዕሪ እዩ። በይንኻ ምዕባይ ቆልዓ ጻዕሪ እዩ። ኣጋጣሚ በዓል ቤተይ ሃንደበት እዩ ሞይቱ። ንሞት ኢልናስ ኣይሃብናዮን። ሃንደበታዊ ሕማም እዩ ክስታይ ገይርዎ ሞይቱ ማለት እዩ። ሕጂ ኣብ ከምዚ እቲ መጀመርያስ ጸንኪርኒ ነይሩ። እንታይ እዚሲ፣ እንታይ ፈተኒ እዩ እዚ ኢለስ ማራ ክስታይ ኮነ ሰንቢደ ነይረ። ደሓር ግን ሰብ ጥዑም እዩ፣ ኣተባቢዖምኒ። ሓደ ሰብ ንዕኡ ጽቡቕ ገይሩ ዝፈልጦ ንተሰነይ እስከ ምጽኒ፣ ኢልያስ ተወልደ እዩ ዝበሃል። ተሰነይ ምጽኒ እሞ እኽሊ ክህበኪ እየ ይብለኒ። ከም ሓገዝ ማለት እዩ፣ መተባብዒ። ሕራይ ኢለ ምስ ከድኩ ተሰነይ ኩንታል መሸላ ይህበኒ፣ ሳሙና፣ 1000 ቅርሺ፣ ገለ ኦሞ፣ ሽኮር፣ ዘይቲ፣ ኩሉ ምስ ሃበኒ፣ ነዚ ክብል ኢለ ምስ ከድኩስ ነቲ ዕዳጋ ኸዓ ባዕለይ ከዓ ኮለል እብሎ ማለት እዩ። ኮለል ምስ በልኩዎ 1000 ቅርሺ ሒዘ ከይደ ነይረስ፣ ኮስትሞ፣ ረጂ፣ ፌኮ፣ ቱታ፣ ፈርቂ ዘርዘን ገለ መለ ሒዘ ምስ መጻኹስ ብ1000 ቅርሺ ወዲኤናለይ። ነዚኤን ኣብቲ ገዛውቲ ምስ ሸጥኩወንሲ 1000 ቅርሺ ከሲበለን። ወይለይ፣ ከምዚኣ እካ ስራሕ ሰብ ዝኾለል ድብላ ኢለ ሽዑ ካልኣይ ግዜ ንተሰነይ ተመሊሰ። ካልኣይ ግዜ ተሰነይ ምስ ተመለስኩ ከምአን ሒዘ መጽየ። መሊሰ 1000 ቅርሺ ከሲበ። ካልኣይ ግዜ ከይደ። ሽዑ ፍልይ ዝበለ ንብረት ካልእ ረኺበ። ሰልዲ ለቃሓኒ 16,000 እብሎ ንዕኡ። 16,000 ቅልጥ ኣቢሉ ህበኒ። ካልእ ሳሊሓ ዝበሃል ጫማ ነይሩ፣ ካብ ሓንቲ ጫማ 200 ትረኽበሉ፣ ንዕኡ ሒዘ መጽእ። ሽዑ እታ ካፒታለይ ቁሩብ ድይብ ትብል። ቀጺለያ። ሕጂ፣ ኣብዚ ሕጂ ወይ ናይ ሳሊሓ። ለይቲ እንዳሓደርኩ፣ ናይ ለይቲ ስራሕ እንዳሓደርኩ፣ ናይ ለይቲ ሓዲረ ኣብ ስራሕ ተሰነይ ይወርድ ንግሆ ሰዓት 4። ሎማዓንቲ ግዝእ ኣቢለ ምሸት ጽዒነ ንጽባሒታ ኣብ ስራሐይ ይርከብ ሰዓት 8። ከየቋረጽኩ ማለት እዩ። ሙሉእ ለይቲ ኣብ ስራሕ ሓዲረ፣ ሙሉእ መዓልቲ መገዲ ክጓዓዝ እውዕል። ኣብኣ ከይደቀስኩ ንብረት ገዚኤ መሊሰ ጽዒነ ይምለስ። ኣብኣ ውዒለ ስራሕ ይኣቱ። ኣብዚ ሕጂ ንመሳርሕተይ ብጣዕሚ እየ ደመስግኖም፣ ነቶም ኣብኡ ዝነበሩ ሓለፍተይ የመስግኖም። ምኽንያቱ ንኸምዚ ንኽሰርሕ ተሓባቢሮምኒ፣ ይሕዙለይ፣ እዚኣ ሸፍኑለይ ሎማዓንቲ፣ ጽባሕ ከኣ ንዓኹም ክሽፍነልኩም እየ ኢለ ከምኡ እንዳገበርኩ ቁሩብ ካፒታል ማዕቢላ፣ ከምኡ እንዳገበርኩ፣ ከምኡ እንዳገበርኩ ደቀይ ተወሳኺ ትምህርቲ እንዳገበርኩ ከም ደምዕበላ ገይረየን። ብትምህርቲ ንፉዓት፣ ብባህሪ ኸኣ ልክዕ ከምቲ ስነ ስርዓት ዘለዎ ብሕብረተሰብ ዝምራሕ ውሉድ ከምኡ ኮይነናለይ ንዓይ ክሕግዛኒ ስለ ዝጀመራ ኣምላኽ ይመስገን ኣብ ጽቡቕ ደረጃ በጺሐናለይ። ኩለን እታ ሓንቲ ኣገልግሎት እያ፣ እታ ሓንቲ ንእሽተይ እያ፣ ሕጂ ተምሃሪት እያ። ሓደ ወደይ ከኣ እቲ እዋ፣ እሞ ጽቡቕ። ስራሕ ከ፣ ናይ ነርስ ስራሕ፣ ነርሲንሲ ከመይ? እወ፣ ኣብኡ ኸኣ ብምሉእ ዓቕሚ እየ ዝሰርሕ። ዋላ ሓንቲ እዚ ይኽእሎ እየ፣ እዚ ኣይክእሎን እየ ዝብሎ የብለይን። እሰርሕ እየ፣ ይሕክም፣ ከም ታራ ሓኪም ይሕክም፣ ምኽንሻብ ቆልዑ ይኽንሽብ፣ የሕርስ፣ ኣብ ናይ ህፃን ኣዋልድ ትኽንሽቢ? ኣወዳት። ከተጥቅዐኒ። ኣዋልድ ይክንሽብኒ፣ ኣዋልድ ክኽንሸባ ከም ደይብለን ኣስተምህሮ ይህብ። እዋ፣ ሕጂ ኣብ ደቂ ተባዕትዮ ምኽንሻብ ግን ይኽንሽብ እየ። ካልእ ኣሎ ድበሃል ኣብቲ ገዛ ስራሕካ ይሰርሕ እየ ማለት እዩ። እሞ የቐንየልና እንሹ፣ የቐንየልና፣ ገንዘብኪ፣ የቐንየልና። ገንዘብኪ ነዚ ካልእ ዕድል ድሃብክና ግዜ ኸዓ ጽቡቕ። ንሕና ኸዓ ነዚ ዕድል ዝድሃብክና ብኻልእ ኣጋጣሚ ድለዓለ ታሪኽ ዘኪርና ንገልጸሉ ዕድል እወ፣ ይፈጠር። ተስፋ ንገብር። ኣጆኺ፣ እወ። ኣጆኹም፣ ኣጆኹም። የቐንየልና። ሕራይ፣ የቐንየልና፣ የቐንየልና።